መድረኽ ከም ዝኾነ ብምጥቃስ፣ ዝቐረበ መሰናድኦታት ነዚ ዘጉልሕ ምንባሩ ገሊጹ። ላዕለወይቲ ልእኽቲ መንግስትን ግንባርን ሚኒስተር ፍትሒ ፎዝያ ሃሽም ንተሳተፍቲ ኣብ ዘቕረበቶ ሰሚናር፣ ንህልው ኩነታት ሃገር ብመንጽር ዞባውን ዓለማውን ምዕባለታት፣ ገስጋስ መደባት ልምዓትን ተራ ዜጋታትን፣ ከምኡውን ተጻብኦታትን ሸርሕታትን ጸላእትን ብንቕሓት ንምግጣሞምን ንምፍሻሎምን ዝካየድ ዘሎ ንጥፈታትን ኣመልኪታ ሰፊሕ መግለጺ ኣቕሪባ። ተሳተፍቲ ብወገኖም ዓመታዊ ፈስቲቫሎም ኣብ ርእሲ እቲ ኣዘናጋዒ ባህሪኡ፣ ኩነታት ሓድሕዶምን ሃገሮምን ብቐረባ ዝፈልጡሉን ኣበርክቶኦም ኣብ ሃገራዊ መደባት ዘዕዝዙሉን ካብ ዓበይቲ ዓመታዊ ምትእኽኻባቶም ከም ዝኾነ ብምጥቃስ፣ ድልውነቶም ንዝበረኸ መኸተ ኣረጋጊጾም። ሎሚ ዓመት ብዝነበረ ሰናይ ክራማት ኣብ ንኡስ ዞባ ናቕፋ ውሕስነት መግቢ እንስሳታት ንምርግጋጽ ዝካየድ ዘሎ ጻዕሪ ዕዉት ምህላዉ ተገሊጹ። ወኪል ኤሪና ሄርሞን መኮነን ናብቲ ቦታ በጺሑ ንዘሰናድኦ ጸብጻብ ፍረወይኒ ፍጹም ከተቕርቦ እያ። ኣብ ከባቢታት ኣበሎ፣ ማሬት፣ ኣግራዕ፣ ባቅላ፣ እንድላልን ላባን ንኡስ ዞባ ናቕፋ ተሓዚኡ ዘሎ ኣስታት 2000 ሄክታር ግዝያዊ መጋህጫን ሕሩም ሕዛእትን ኣብ ምርግጋጽ መግቢ እንስሳ ዕዙዝ ተራ ይጻወት ከም ዘሎ ሓላፊ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ጃበራ መሓመድ ዓሊ ገሊጹ። ዕላማ እቲ ሕዛእቲ ነቲ ዘሎ ባህርያዊ ሃብቲ ኣግራብ ዓቂብካ ሓደስቲ ከም ዝስስኑን ዝምዕብሉን ምግባር እዩ ዝበለ ኣቶ ጃበራ፣ ፍሉይ ሓለዋ ተገይሩሉ ብግቡእ ስለ እተዓቀበን ክንክን ስለ እተገብረሉን ኣብ ምዕቃብ ሓመድን ምስሳን ኣግራብን እንስሳ ዘገዳምን ዘለዎ ኣስተዋጽኦ ድሮ ክረአ ጀሚሩ ከም ዘሎ ብምሕባር፣ ብፍላይ ጥሪት ኣብ ወቕቲ ሓጋይ ዘጋጥመን ዝነበረ ናይ ምግቢ ጸገም ከም እተቓለለ ኣረዲኡ። ነበርቲ ኣብ ዝሃብዎ ሓበሬታ፣ ቅድሚ ምቋም ናይቲ ሕዛእቲ ብፍላይ ኣብ ግዜ ሓጋይ ጥሪቶም ብስእነት ምግቢ ክሽገራ ብምጽንሐን ክሳብ ቅሮራ ዞባታት ዓንሰባን ጋሽ ባርካን ክሳግሙ ይግደዱ ምንባሮም ብምዝካር፣ ኣብዚ እዋን እዚ ግን እቲ ሕዛእቲ መሬቶም ኣብ ርእሲ ምርግኡ ቀለብ ጥሪት ስለ ዘውሓሰሎም ካብ ዘይርጉእ ሰበኽ ሳግባዊ መነባብሮ ተገላጊሎም ደቆም ከምህሩ ከም ዝበቕዑ ኣብሪሆም። ንሳቶም ኣስዒቦም ኣብቲ ከባቢ ናይ ምክንኻን ኣግራብን እንስሳታትን ዝምስገን ልምዲ ከም ዘሎ ብምጥቃስ፣ ወነንቲ ጥሪት ሮራ ኣብ ከባቢኦም ዝተሰርሐ ከዘንቲ ማይ ሎሚ ዓመት እኹል መጠን ማይ ብምውህላለን ዝነበሮም ሽግራት ከም እተፈትሐ ኣረዲኦም። ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ትሑት ብምህላዉ፣ ወለዲ ኣብ ምምሃርን ብዕቱብ ክሰርሑ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡባዊ ቀይሕ ባሕሪ ኣቶ ሕመድ ዓሊ ምስ ነበርቲ ሓውሲ ከተማ ጢዖ ኣብ ዝገበሮ ርክብ ኣዘኻኺሩ። መንግስቲ ዝተማህረ ዜጋ ምውሓስን ምምዕባልን ሃገር ዝህልዎ ኣበርክቶ ልዑል ምዃኑ ኣሚቱ፣ ኣብ ጽላት ትምህርቲ ገዚፍ ወፍሪ ይገብር ከም ዘሎ ዝጠቐሰ ኣቶ ሕመድ፣ ኣብ ጢዖ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ምስቲ ዝግበር ወፍሪ ክነጻጸር እንከሎ ትሑት ስለ ዝኾነ፣ ወለዲ ተረኦም ክብ ከብሉ ጸዊዑ። ምምሃር ጓል ኣንስተይቲ ምምሃር ሕብረተሰብ ምዃኑ ዘነጸረ ኣቶ ሕመድ፣ ኣብ መባእታ ብጽቡቕ ዝጀመረ ተሳታፍነት ደቂ ኣንስትዮ ምስ ምውሳኽ ደረጃ የንቆልቁል ስለ ዘሎ፣ እቲ ጸገም ተለልዩ ቅልጡፍ ፍታሕ ክናደየሉ ዘለዎ ጉዳይ ምዃኑ ሓቢሩ። ኣቶ ሕመድ ኣብ መወዳእታ፣ ምምሕዳር ዞባ ምስ መሻርኽቲ ብምትሕብባር ንደቀን ክሳብ ዝለዓለ ደረጃ ንዘምህራ ስድራ ቤታትን ደቀንን ከተባብዕ ምጽንሑ ጠቒሱ፣ እቲ ስጉምቲ ኣብ ምዕባይ ተሳታፍነት ተምሃሮ ኣበርክትኡ ቀሊል ስለ ዘይኮነ፣ ብዝሓየለ ክስራሓሉ ምዃኑ ኣስሚሩሉ። ኣመሓዳሪ ንኡስ ዞባ ኣራዕታ ኣቶ ኢብራሂም ኣሕመዲን ብግዲኡ፣ ተምሃሮ ንዝተኸፍተሎም ዕድል ብግቡእ ንኽጥቀምሉ ወለዲ ከተባብዕዎም ብምልባው፣ ዓበይቲ ዓዲ ኣብዚ መዳይ እዚ መሪሕ ተራ ክጻወቱ ተላብዩ። ተሳተፍቲ ብወገኖም ንደቆም ካብ ትምህርቲ ዝጎናደቡ ወለዲ ዝቐጽዕ ሕጊ ክተኣታቶ ብምዝኽኻር፣ ተሳታፍነት ተምሃሮ ክብ ንምባል ካብኦም ዝሕተት ከማልኡ ድልውነቶም ኣረጋጊጾም። ኣብ ኦስትርያ ዝርከብ ብኤርትራውያንን ኦስትርያውያንን ዝቖመ ማሕበረሰብ ኦስትርያን ኤርትራን ምስ ኤምባሲ ኤርትራ ኣብ ጀርመን ብምትሕብባር፣ ብ29 ሕዳር ኣብ ከተማ ቬና ኦስትርያ መበል 46 ኣህጉራዊ ፌስቲቫል ማሕበር ደቂ ኣንስትዮ ሕቡራት ሃገራት ንኤርትራ ዘላሊ ምርኢት ባዛር ኣቕሪቡ። ኣብቲ ምርኢት ንባህልን ልምድን ህዝቢ ኤርትራ ዘላሊ ናይ መግቢ፣ ኣልባሳት፣ ጥንታዊ ህንጻታትን ኣሰራትን፣ ባህላዊ ወግዒ ቡንን ካልእ መሰናድኦታትን ከም ዝቐረበን ልዕሊ 20,000 በጻሕቲ ከም እተዓዘብዎን ካብቲ ቦታ ዝበጽሓና ሓበሬታ ኣመልኪቱ። ብዘይካዚ ኣብቲ ኣጋጣሚ ኣቦ ወንበር ማሕበር ኦስትርያን ኤርትራን ሚስተር ኣልፍረድ ማንስፈልድን ጸሓፊ ናይቲ ማሕበር ሚስተር ፒተር ጃገርን ኣብ ዝሓለፈ ወርሒ ጥቅምቲ 2014 ኣብ ኤርትራ ብሓፈሻ ኣብ ኣስመራ፣ ባጽዕ፣ ከረን፣ ሓመልማሎን ባረንቱን ኣብ ዘካየድዎ ዑደት ንዘለዓልዎ ስእልታት ንምርኢት ከቕርቡ እንከለዉ፣ ብዝገበርዎ ዑደት ድልየትን መንነትን ህዝብን መንግስትን ኤርትራ ኣዝዩ ከም ዝበርሃሎምን ብዝተዓዘብዎ ሕብረተሰባዊ ክብርታት ድማ ኣድናቖትን ፍቕርን ከም ዘሕደሩን ብምግላጽ፣ ኣብ ቀጻሊ ናብ ኤርትራ ዝዓለመ መደባቶም ንኸዕብዩ ድርኺት ዝፈጥር ኣጋጣሚ ከም ዝነበረ ገሊጾም። ማሕበር ኦስትርያን ኤርትራን ኣብ 2005 ብወለንታውያን ዜጋታት ኤርትራን ኦስትርያን ዝተመስረተ ኮይኑ፣ ምስ ኤምባሲ ኤርትራ ኣብ ጀርመን ብምትሕብባር ንኤርትራን ህዝባን ብሓፈሻ፣ ሓቀኛ ምስሊ ኤርትራ ድማ ብፍላይ ንምልላይ ዝዓለመ ስርሓት ኣብ ምክያድ ይነጥፍ። ከም ኣካል ናይቲ ኣብ ዝተፈላለየ ከባቢታት ንዝርከቡ ጽጉማት ወገናትን ስድራ ስውኣትን ንምሕጋዝ ብህዝቢ፣ ኣባላት ሓይልታት ምክልኻልን ተምሃሮን ዝካየዱ ማእታዊ ንጥፈታት፣ ተምሃሮ ማእከላይን ካልኣይን ደረጃ ቤት ትምህርቲ ዓሊ ሰይድ ንኡስ ዞባ ሃይኮታ ኣብ ምእካብ ምህርቲ ስድራ ስውኣት ከም ዝነጠፉ ወኪል ኤሪና ሓቢሩ። እቶም ተምሃሮ ኣብ ዝሃብዎ ሓበሬታ፣ ዝተጸገሙ ወገናት ምሕጋዝ ካብ ክብርታት ሕብረተሰብ ኤርትራ ከም ዝኾነ፣ ንሳቶም ድማ ኣካል ናይቲ ሕብረተሰብ ስለ ዝኾኑ፣ እጃሞም ከበርክቱ ግዴታ ከም ዘለዎም ተገንዚቦም ኣብ ዝተፈላለዩ ማእታዊ ንጥፈታት ክዋስኡ ከም ዝጸንሑ ብምምልካት፣ ኣብ ግራውቲ ስድራ ስውኣት ዘካየድዎ ማእቶት ናይ ሕልና ዕረፍቲ ከም ዝፈጠረሎም ገሊጾም። መምህር መሓሪ ተስፋጽዮን ብወገኑ፣ እቲ ብተምሃሮ ማእከላይን ካልኣይን ደረጃ ቤት ትምህርቲ ስዉእ ዓሊ ሰይድ ዝተሰላሰለ ወፈራ፣ መቐጸልታ ናይቲ ኣብ በበይኑ እዋናት ብተምሃሮ ዝካየድ ማእታዊ ስራሕ ምዃኑ ጠቒሱ፣ እቲ መደብ ተምሃሮ ኣብ ከባቢኦም ንዝርከቡ ጽጉማት ወገናት ብሓፈሻ፣ ንስድራ ስዉኣት ድማ ብፍላይ ምሕጋዝ ሓላፍነቶም ምዃኑ ዘገንዝብ ኣጋጣሚ ምንባሩ ኣረዲኡ።